سلام كما تقولوا كبرات تغطاتلتين لو معلة عربي 17 جنبوت 2024 حيزنا مزمتنا زيناتات نبخم نغربولو ساعات أخيل الله ناي وترو تغطاتلتين مخان سبسكرايب تقورون ناي چانلنا بيتسب كتكونوا بخبرون دعدمكو بمفلا مارسا زينام اب تقراي أسكافي إن خونن نوسخنا زمتزل الحمام HIV إيدس نمكل خالزة تخيدم إثيوبيا أمباسادر حبرات منقسات أمريكا تمالي نزوج أو مغلتي نتيجاتهم حوحات قداي موراد عدكي نزمل كزوات حبرتام ناتنت إيرترا أو هيوستن تكساس أمريكا نخكايد نايتا ختمان كنتيبا خمزة فقدن زبلون كالئن زيناتات حيزنا لكم متسينا لنا سناي مكتتال أب كل تقراي تمحللا في حمام HIV إيدس ندوسخو بممتقوم أم كل خالة حمام زد حبت زد مسمرحت هيمانوت مرحت حبرت سب أبوتات نكايدالهم تم بمتحبار بيروت عنا تقراي مينستر عنا زكاي زولو زتا حمام إيدس أب تخلل ندوسخو بممتقو حزبي بفلاي دما منأسي أبزر زلو زي مقداس نموقات سرحتي مكل خالن مقوطصارن زعالم مخانون أب تقراي زنبرت صبقا فتاة مكل خال حمام HIV إيدس أبز غزيزي ندحريت كم سمر سبا محبار أبوتات هيمانوت مسمنا أسي زلوهم قربة تتقيمهم قبو أستمهرون كهبون كنقحون عابي حلافنت كم زلوهم ترديهم إجابهم كبر كتو تقويعهم كامن أسي بتوسخي بسنك كينات زولدهم تدراربتي محبر غطباوي تساقمات دك أنسيونة فيروس تغالعتي نابز قبران سرح خمس توافران راحت هيمانوت تغرتي بهم كسرحون تلابيهم أب قالوت كبابيتات إثيوبيا بقلقل إما راحتي هيمانوت أب تتقمتي تساري HIV مدهانيت زخونو وغنات دحينكم إخم مدهانيتكم دو أبولو زبل ملأختينا محلالوفم حادقاتات كزايد يقبرو خمزلو ززخاخورو اتم بورد أب تقراي كمزيهم زعمسولو أسمهروتات كيتاتاتو مراحت هيمانوت كتنقاهم قبوهم كفتمون تسوي عمالهم መንግስት ኢትዮጵያ ነቲ አምባሳደር አሜሪካ አብ ኢትዮጵያ ኤርቪን ጄ ማሲንጋ አብ ፖሊሲ ጉዳይ ሰብአዊ መሰላትን ዘተን አመልኪቱ ዘገረበ መግለጺ አብ ቆና ሓበሬታ ዘይተመርኮሰ መሰረት ዘይብሉ ጠቀነ ምዃኑ ብምግላጽ ምላሽ ይብሉም እቲ ብመንገዲ ሚኒስትሪ ጉዳያት ወጻኢ በሐሙስ 16 ግንቦት ዝወፀ ጋዜጣዊ ምላሽ እቲ መግለጺ ፖሊሲ አብ ጉዳይ ሰብአዊ መሰላትን ዘተን ብዝብል ዘገረበ ትሕዝቶም መግለጺ እቲ አምባሳደር ክስን አተሓሓዛ ጉዳያት እቲ ሃገር ድማ ዘይተደለየ ምኽሪ እዩ ብምባል እቶም ተጠቂሶም ዘለው ሓይልታት ነቲ ዝተመርጸ መንግስቲ ኢትዮጵያ ብሓይል ክዓልዉ ዝፍትኑም መዝገብ ገበናቸው ያቀትለትን ምፍጣር ራዕድን ኣብ ልዕሊ ሲቪልያን ዘሎም እዮም ብምባል በቲ ዝተውሃበ ሚዛን ቅር ከም ዝበሉ ተሓሳሲቡም ኣብቲ ብሮብ 15 ግንቦት ዝሃቦ መግለጺ ኣብታ ሃገር ትሕቲ ቅርፂ ዕላማ ዝገበረ መጥቃዕቲ ደው ክብልን ድህረት ኣልቦ ቀረብ ሰብኣዊ ሓገዝ ክህሉን ከመበገሲ ድማ ግዝያዊ ሃገር ለኸ ምንቁራፅ ተኽሲ ክግበር ይፀዊዑ ኢትዮጵያ ማእከል ሕብረት ኣፍሪቃ ከም ምዃና መጠን ኣብኡ ዝፍጸሙ ተግባራት ንመላእ ተሃጉር ጽልዋ ክህልዎም ከም ዝኽእል ብምግላጽ ንኹሉ ዝሓቆፍን ግብሉጽ ልዙብን ዘተ ክህሉ ከም ዝግባእ ገንዚቡ ኣምባሳደር ማሲንጋ ህወሓትን ተላይ ተማዛበልቲ እናመረበቶም ንኽምለሱ ካልኦት ዘይተፈትሑ ጉዳያት መልሲ ንኽረኽቡን ኣብ ዝገበሮ ጻዕሪ ንኹሉ ዝሓቆፍ ስርዓት ዘለዎን ንሰባት ዘኸብርን ኣገባብ ክኽተል ይግባእ ክብል ፀዊዑ ከም ዝነበረ ይዝከር እቲ ንታሪኻዊ ዝምድናን ምሕዝነትን ክልቲአን ሃገራት ዝጠቐሰ ናይ ሓሙስ መግለጺ ሚኒስትሪ ጉዳያት ወጻኢ ኢትዮጵያ መግለጺ ኣምባሳደር ነዚ ዝምድናን ዲፕሎማስያዊ ኣቀራርባን ዘይተኸተለ ምዃኑን ዝተቐሶም መግለጺ ቅር ከም ዝበሎ ኣቐሚጥሎም ናይ ሕቡራት መንግስታት ኣሜሪካ ከንቲባ ሆስተን ቴክሳስ መበር 33 ዓመት ልደት ናጽነት ኤርትራ ኣፍልጦ ሂቡም እቲ ዊት ሜየር ጆንስ ዝተባሃለ ከንቲባ ራብዒት ዝዓበየት ከተማ ቴክሳስ ሆስተን ንመበር 33 ዓመታዊ ልደት ኤርትራ ዘለዎ ድጋፍ ወይ ኣፍልጦ ብጽሑፍ ሰኒ ገሊጹም ብመሰረት ከም ናቕፋ ፕረስ ዝረኸብናዮ ሓበሬታ መዓልቲ ናጽነት ኤርትራውያን ተቐማጡ ሕቡራት መንግስታት ኣሜሪካ ብዝተፈላለየ ስነ-ጥበባዊ ምርኢት ሙዚቃዊ ኮንሰርትን ባዛራትን ስእላዊ ምርኢትን ሰሚናራትን መበል 33 ጊዜ ኣብ ኩሉ ክፋላት ኣሜሪካ ክካየድ እዩ ካብዚ ተወሳኺ እውን ዜና ዲፕሎማሲ ኤርትራ ብ13 ግንቦት ኣምባሳደር ቻይና ኣብ ኤርትራ ኣምባሳደር ሊ ሺያንግ ናብ ሚኒስትር ኤርትራ የማነ ገብረ መስቀል ዑደት ከም ዝካየደ ናብ ምዕባይ ክልተኣዊ ዝምድናን ምትሕብባርን ከም ዝዘተዩን ኣምባሳደር ሊ ኤርትራ ኣብ መትከል ሓንቲ ቻይና ዘለዋ ጽኑዕ መርገፂ ከድንቕ ከሎም ክልቲኦም ወገናት ንግዳዊ ሓለዋ ምቅዋም ከም ዘድሊ ተሰማሚዖም እቲ ሓድሽ ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሊ ሺያንግ ቀዳሕ መረጋገፂ ወረቐት እውን ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ክበርክት እንከሎ ስትራቴጂካዊ ምሕዝነት ቻይናን ኤርትራን ዝያዳ ምዕባይ ኣገዳሲ ምዃኑ እውን ኣስሚሮምሉ
ኣባላት ሓይልታት ትግራይ ዕጥቅን ምፍታሕ ንምፍናውን ናብ ማሕበረሰብ ንምፅምባርን ዝኽእል ኣፈናዊ ዘተ ቅድመ ትግበራ ኣብ መቐለ ተኻይዱ። ኣብቲ መድረኽ መሻርክቲ ኣካላት ፖለቲካውን ወታደራውን መራሕቲ ዝተሳተፉ ኮይኖም ላዕለዎት ኣዘዝቲ ሓይልታት ትግራይን መንግስቲ ፈደራል ናብ ምፍታሕ ዕጥቂ ሓይልታት ትግራይ መፈናውን መጥያስን ሰራዊት ሰነድ ስምምዕ ናይሮቢ ካብ ዝኽተሙ 1 ዓመት 6 ወርሕን ኮይኑ ከም ዘሎን እንተኾነ ግን ነዚ ምድንጓያ ዝፈጠረ ምክንያት እንታይ ምዃኑ ዝገለጹ ተንቦር ብሰንኪ እዚ ምድንጓያት ኣብ መንጎ መራሕቲ ትግራይን መንግስቲ ፈደራልን ዘይምርድዳእ ተፈጢሩ ከም ዝጸንሐን ምትእምማን ከም ዘይነበረ እውን ብሰመዚ ትግራይ ተገሊጹ ከም ዝነበረ ናብ መንጎኦም ብዛዕባ ዘለዎ ወጠጥ እውን ፍሉጥ ከም ዘይኮነን ሙሉእ ምትእምማን ዘለዎ ፖለቲካዊ ዝርርብ ከም ዘይተገብረን ይፍለጥ። እቲ ጉዳይ ዕጥቂ ምፍታሕ ቀዲሞም ከበድትን ማእከላይን ቀሊልን ዕጥቂ ተባሂሉ ተኸፋፊሉ ቅድሚ ሕጂ ዘረክቡ ከም ዘሎን ካብዚ ተወሳኺ መንግስቲ ትግራይ ናይ ዓቕሚ ፀገም እውን ስለ ዘሎ ኣቀዲሙ 50,000 ዝኾኑ ኣባላት ሓይልታት ትግራይ ዲሞቢላይዝ ከም ዝገበረ ገሊጹ። እቲ ቦርድ ወሲኹ በቲ ኩናት ኣብ ትግራይ ስነ ልቦናዊ ቁጠባዊ ማሕበራዊ ኣካላዊ ናይ ህይወትን ጥፍኣትን ፆታውን ጉድኣት በፂሑ ከም ዝኾነን እዚ ከም ዘለዎ ኮይኑ ነቲ ሰራዊት ናይ ሳይኮሎጂ ስልጠና ከም ዝውሃቡ ነረዲኡ። ነዚ ሚኒስትሪ ጥዕና ዓለም ለኸ መለክዒ ዝሓለወ ማኑዋል ኣዳልዩ ምስ ኮሚሽን ሃገራዊ ተሓድሶ ተፈራሪሞም ከም ዘለውን ድሕሪ ኩናት ይኹን ኣብቲ ኩናት እናሃለዉ ንዝነበሮም ናይ ልቦናዊ ፀገም ዝሕብሓብሉን ዝከናኸንሉን ንዘለዎም ናይ ሕክምና ጉዳይ እውን ከመይ ከም ዝቕፅልሉን ብኸመይ ብናይ ሲቪላዊ ናብራን ሲቪላዊ ሕግን ተገዛእቲ ኮይኖም ክኸዱ ከም ዘለዎምን ናይ ሳይኮሎጂ ስልጠና ክውሃቦም ኢሉ። እቲ ቦርድ ኣብ መወዳእታ ናይ ትግራይ ሰራዊት ካብ ላዕሊ ናይ TDF ሰራዊት ኮማንድ ጀሚሩ ክሳብ ታሕቲ ዝተወደበ ስለ ዝኾነ ብዙሕ ናይ ቁፅሪ ምውጣጥ ኣይፈጥርን። ካብኡ እውን ኣብ መንጎ ሓይልታት ፀጥታ ትግራይ ናይ መከላኸሊ ሓይሊ ፈደራልን ካብ ናይ ኬንያ ፕሮቶኮል ጀሚሩ ጥቡቕ ዝኾነ ርክብ ከም ዘሎ ሓቢሩ ኣብ መወዳእታ እቲ ቦርድ ኣሳት 274,800 ኣባላት ሰራዊት ትግራይ ዕጥቆም ክፈትሑ ምዃኖም ኣፍሊጡሎም። ከምኡ እውን ልኡኽ ኣሜሪካ ምስ ሃገራዊ ኮሚሽን ተሃድሶ ኢትዮጵያ ተራኺቡ ከም ተዘራረበን ፍሉይ ኣሜሪካ ንቀርኒ ኣፍሪካ ኣምባሳደር ማይክ ሃመር ምስ ኮሚሽነር ሃገራዊ ኮሚሽን ተሃድሶ ኢትዮጵያ ተመስገን ጥላሁን ትማሊ ሓሙስ ተራኺቦም ከም ዘተዩን ይፍለጥ። እቲ ልኡኽ ብተወሳኺ ኣብ ኣዲስ ኣበባ ምስ ግዝያዊ መራሕቲ ምምሕዳር ትግራይን ኣብ ምትግባር እቲ ስምምዕነትን ንቅድሚት ዝኸይድ መንገዲ ኣብ ምሕንፃፅን ብድሆታትን ኣመልኪቱ ዝርርብ ከም ዘካየደ ተገሊጹሎም። ኣብ ኬንያ ዝፈረሰ ህንፃ ኣብ ልዕሊ ሰባት ጎዳእቲ ኣውሪዱ። ኣብ ከተማ ናይሮቢ ኬንያ ኣብ መስርሕ ምፍራስ ዝነበረ ሓደ ህንፃ ብምውዳቑ ኣብ ልዕሊ 4 ሰባት ጉድኣት ምውራዱን እቶም 3 ካብኣቶም ድማ ኣዝዮም ዝተጎድኡ ምዃኖም ሰበስልጣን ሃገር ገሊፆም። እቲ ናብ ወሓዚ ፈለግ ኣዝዩ ዝተፀግዐ ህንፃ ክፈርስ ብምውሳኑ ኣብቲ ህንፃ ካብ ዝነበሩ ሰባት ካብኡ ንኽወፁ ትእዛዝ ተዋሂቡ ምንባሩ እቶም ሰበስልጣን ወሲኾም ዝሃበዎ ሓበሬታ ይሕብር። ሰራሕተኛታት ህይወት ኣድሕን ካብቲ ፍርስራስ ሓያለ ሰባት መውፅኦም ክፍለጥ እንከሎም ዘይተረፉ ክህሉ ድማ ኣብ መስርሕ ዳህሳስ ከም ዝርከቡ ፀብፀባት ማዕከናት ዜና ሃገር ገንዝቡ። ኣብቲ ከባቢ ኣብ ቀረባ ሳምንታት ብዝርአ ዘሎ ብርቱዕ መጠን ዝናብ ብውሕዱ ህይወት 283 ሰባት ግዳያት ሞት ከም ዝገበረ እቲ ሓበሬታ ወሲኹ የረድእ። ምስጢር ፒራሚዳት ግብፂ ፈቲሕናዮ ዝበሉ ተመራመርቲ ስነ ፍልጠት እቲ ኣብ ዓለም ፍሉጥ ዝኾነ ህንፃ ቅድሚ ልዕሊ 4,000 ዓመታት ኣብ ግብፂ ዝተሃንፁ 31 ፒራሚዳት ወይ ሃረማት ብኸመይ ከም ዝተሰርሑ ዝገልጽ ምስጢር ፈቲሖም ክኾኑ ከም ዝኽእሉ ይኣምኑ። ጉጅለ መጽናዕቲ ዩኒቨርሲቲ ሰሜን ካሮላይና ዊልሚንግተንን እቶም ፒራሚዳት ኣብ ጎድኒ እቲ ቀደም ጨንፈር ፈለግ ኒል ዝሓልፈሉ ዝነበረ ሕጂ ግን እቲ ሩባ ብምንጻፉ በረኻን ናይ ሕርሻ መሬትን ኮይኑ ዘሎ ዝተሃንፁ ክኾኑ ከም ዝኽእሉ ምህርትዖታት ብምርካቦም ሓቢሮም ኣለዎም። ተመራመርቲ ንነዊሕ ዓመታት ጥንታውያን ግብፃውያን ነቲ ኣብ ጥቕኦም ዝነበረ መስመር ማይ ከምቲ ኣብቲ ሩባ ዝርከብ ፒራሚዳት ንምህናፅ ዘድሊ ዓበይቲ እምኒ ዝኣመሰለ መሳርሒታት ንምጉዕዓዝ ይጥቀሙሉ ነይሮም ክኾኑ ከም ዝኽእሉ ክሳብ ሕጂ ግን ብዛዕባ ኣቀማምጣ ቅርፅን ዓቐን ወይ እዚ ገዚፍ መስመር ማይ ናብቲ ናይ ፒራሚዳት ቦታ ዘለዎ ቅርበት ብዝምልከት እርግፀኛ ዝኾነ ሰብ ኣይነበረን ዝበሉ እቶም ተመራመርቲ እዞም ጉጅለ ተመራመርቲ ነቲ ቅድሚ ኣሽሓት ዓመታት ብዘጋጠመ ሰፊሕ ደርቅን ህቦብላ ሑፃን ተቐቢሩ ክኸውን ከም ዝኽእል ዝኣምነሉ ጨንፈር ሩባ ናይ ምርካብ ኣብ ዝገበርዎ ፃዕሪ እቲ ጉጅለ ናይ ራዳር ቴክኖሎጂ ብምጥቃም ምስሊ ሕቡእ ገጻት ከውፅእ ከም ዝኽኣለ እቲ ኣብ መጽሔት ኔቸር ዝተሓት መጽናዕቲ ይሕብር። ዝኸበርኩም ተኸታተልቲ ንሎሚ ዕለተ ዓርቢ ዝብልናዮም ትሕዝቶ ዜናና ኣብ ዝፈፂምና ኣለና። ንስለ ምክትታልኩም ብልቢ የመስግን። ሰላም